سلام يحوات كمي وعدكن نايلم عن تحيزل كن متى زلخو سوب بقلل زبلت كمي جرنا نسرح قرن دحر كوينها قرعو مقبين دحر أبيومنا سعال دحر حيزوم كمي جرنا نسرحا زي حيزيا متى زلخو أبزي حيزيا متى زلخو زتري زلخن أورجانيك عدسيو مس براون روز كحوسة أصري خاني كحسب خلتي ومالتيو أتي خلو أو قريبة زلخو خاني شجرتي قيح خوينو إز كوميدرة نبزي دستي كنقلوينا كومو خاني إزي ماشروم بتقرنيا كنت الشاي مثلا كنت الشاي بهالمثلني رسي يلو خشمي جين كانت شاي تزي تجاجي زي ماشروم كابي إنجليش مالتيو كم زي جيرنا زي بحنساب زيتي جيرنا زي كاروت أوليف أويل جيرنا كنقلوينا مالتيو نايا ولي زيت جيرنا هنقلوينا እዚኣ እቶም ቆልዑ ንሽገር መግቢ ከኣብና ከሎ ኣብ ግዜ ቁሪ ከምዚ ጌርና እንድሕር ሒብናዮም እቲ ኣሕምልቲ ገለ ዘለዎ ንሶም ከዓ ክበልዑልና ይኽእሉ እዮም ማለት እዩ። መግቢ ከኣብዮም ከሎ ሓደ ሓደ ግዜ ሰዓል ገለ ክሕዞም ከሎ መግቢ ክበልዑ ኣይደልዩን እዮም። እዚ እቲ ሩዙን እቲ ዓደስን እዩ ሓፂበ ኣቢለዮ ማለት እዩ። ኣብኡ ምስኡ እቲ ሽጉርቲ ገለ ምስ ተቐለወ ኣብኡ የእትዮ ኣለኹ ማለት እዩ። እዚ ቀመማት ከዓ በርበረ ጸሊምን ጻዕዳ ሽጉርትን ሁሩድን ገይረ ኣለኹ። ሁሩድ ብጣዕሚ ጽቡቕ እዩ። ንቆልዑ ዝኾነ ምግቢ ክንሰርሕ ከለና ሁሩድ ተገበርና ዝበለጸ እዩ። ብድሕሪኡ ማይ ገይረ ኣለኹ ምስ ተቐለወ ክኸድነየ ስጋ ብያርያ ትበስል ማለት እዩ። ሕጂ ከምዚኣ ትሪኣ ዘለኽን ዳርጋ ቀሪባ ክትበስል ማለት እዩ። እዚ ኦት ብሬይኒ ዝበሃል ብጣዕሚ ሃይ ፋይበር ዘለዎ እዩ። ቁሩብ ቴካኡ ከዓ ወሲኸሉ ማለት እዩ። ድሕሪኡ እቲ ሓምሊ እቲ ስፕናችን ሰላጣ ማለት እዩ ንሱ የእትየሉ ምእንቲ ኣሕምልቲ ክህልዎ ኢለ ማለት እዩ። ብጣዕሚ እዚኣ ሰሪሕ ክንፈትንኣ ነቶም ቆልዑ ከዓ ብጣዕሚ ይጠቕም ኣለዋ። ብዙሕ ፋይበር ቪታሚናት ኣለዋ ማለት እዩ። ኣይሮን ኩሉ ኣለዋ ማለት እዩ። ቴንኪዩ ተፈቲኽና ሳብስክራይብ ላይክ ግበራለይ ቴንኪዩ